sure, okay. ወይ ኣብ ናይ ዶክተር እንድሕር ተወሳኺ ርእይቶ ኣለካ ከዓ ፅቡቅ ነይሩ ተተካፍልና ኣብ ሓፈሻዊ ንሱ ዝበሎ اوكي تخونتي ካልእቲ ሕቶ መስኣላ መስለኒ ዳርጋ ስለ ዝመሳሰላ ዝዛመዳ ዝመሳሰላ ክልቲአን ኣውርደን እሞ ብሓንሳእ ክመልሰን ማለት እዋ ፅቡቅ ሓንቲ እውን ኣውሪደ ኣለኹ ሰባት ከንብብዋ ክእሉ እዮም ኦኬ ከንብባ ኣነ ዲጂታል ቴክኖሎጂ ተጠቂምና ብኸመይ ንኩሉ ዘሳትፍ ሃገራዊ ዘተ ክነካይድ ንኽእል ኦኬ ፅቡቅ ሕጂ ቅድሚኡ ግን ኣብ ናይ ዶክተር ርእይቶ እንተለኪ ሓፈሻዋን ያ ከርእይቶ ኦኬ ፈርስት ቅድሚ ምጅማረይ ከመስግነካ ይፈቱ ሽሻይ ናብዚ ፕሮግራም ናይ መኣዝን ፖድካስት ዝዓደምካኒ ዓብይ ክብረት ይስማዓኒ ከምኡ እውን ምስ ዶክተር ፍትዊ ወልዳይ ክራኸብ ኣብዚ በጋጣሚ ናይ ብሓቂ ይሐጉሰኒ ኣም ኣነርድ ክንራኸብ ከምዚ ጌርና ዶክተር ፍትዊ እቲ ናብቲ ናይ ዝበሃል ክንኣቱ ናብቲ ቀንዲ ዶክተር ፍትው ዝብሎ ነበረ ጀማምራ ብሕልፊ እቲ ኢንትሮዳክሽን ዝሃቦ ኣነ ሚእቲ ካብ ሚእቲ ሰማዕ ምስኡ ከም ርእይቶ ከም ኦፒንየን ጌርኩም ውሰድዎ እዚ ኮርስ ንህብ የለናን ወይ ድማ እዚ ክኸውን ኣለዎ ንብል የለናን ፐርሰናል ናትና ርእይቶ ምዃኑ እዚኣ ፅቡቅ ገይሩ ኣብሪህዋ ኣሎ ዶክተር ፍትዊ ታንክ ዩ ንከምኣ ዝገበርካ ማለት እዩ ሕጂ ኣነ ድማ ይድግፎ እየ ማለት እዩ ሕጂ እንታይ እቲ ነገር ከም መምሃርን ዲና ክንጥቀመሉ እዚ ናትካ ፖድካስት ኣነ ሕጂ እቲ ኦዲየንስ እየ ዝርኢ እቲ ኦዲየንስ ኣሎ ዝፈልጥ ኣሎ ዘይፈልጥ ኣሎ ምሁር ኣሎ ዘይምሁር ኣሎ ባክግራውንድ ዘይብሉ ብዛዕባ ሶሻል ሚድያ ኣሎ ድማ ዘሎ ሕጂ እንታይ ገይረ ንእሽተይ መእተዊ መምሃሪ ክንብሎ ተኾና ኣብቲ እንታይ ዝበሃል ክንኣቱ ማለት እዩ ኣብቲ ስላይድ ከመይ ገይረ ሸር ገብር ኣለኹ ሕጂ ኦኬ ሕጂ ኦኬ መፅላ ክነምፅእ ንዑ እንዳረኣዩ ሕጂ መፅያ ኣላ ኦኬ ኤክስኪውዝ ሕጂ እቲ ቀንዲ ብዛዕባ ሶሻል ሚድያ እያ ታሕቶ ራይት ሕጂ ገሊኡ ሰብ ብዙሕ ይዳናገር ማስከም ይላኸበጥ ክንብሎ ለኽበጥ ሕዘካ ንምንታይ ኮንፊውዥን ክሪኤት ይገብር ብዙሕ ተርሚኖሎጂ ስለ ዝጥቀምቲ ሰብ ሕጂ እንታይ ማለት እዩ ምእንቲ ነቲ ዝሰምዓና ዘሎ ክበርሃሉ ሶሻል ሚድያ ኣፕስ ይብሉኻ ሶሻል ሚድያ ኣፕስ መይሰምና ፅንሕ ኢሎም ሶሻል ኣፕስ ይብሉኻ እንታይ ትፍልሊ እቲ ሰብ ኣይፈልጦን ሓቂ ሕጂ ብሕብሪ ገይረልኩም ኣለኹ ዳርጋ ሓደ መበሊ ማለት እዩ ሶሻል ሚድያ ኣፕ ክንብል እንከለና እዚ ሶሪ ተሓዘለይ ዶክተር ፍትዊ እዚ ቀሊል ነገር ይኸውን ንዓኻ ግን ነቶም ዘይፈልጡ ጀነራል ኢንፎርሜሽን ማለት እዩ ኦኬ ኦራይት ሶሻል ሚድያ ኣፕ ክትብል ከለካ ሶፍትዌር እዩ ኣፕሊኬሽን ማለት እዩ ግን ከነሕፅራ ኣፕ ንብል ሕጂ ኣፕን ኣፕሊኬሽንን ገሊኡ ሰብ ክልተ ዲፍረንት ነገር ኮይኑ ስምዖ ሶሻል ሚድያ ኣፕ ሶሻል ሚድያ ወይ ድማ ሶሻል ኣፕስ ኣሎ ሶሻል ኔትወርኪንግ ዝበሃል ኣሎ እንታይ ማለት እዩ ሶሻል ኔትወርኪንግ ሓደ ክልተ ካብዚኣተን ኣነፅር ከብለኒ ፅንሕ ኢለ ኦንላይን ኔትወርኪንግ ዳርጋ ሓደ እዩ ሶሻል ኔትወርክ እንተይለካ ኦንላይን ኔትወርኪንግ ሓደ እዩ ኣይነዳናገር ኣብዚኣ ሳልሳይ ሶሻል ኔትወርኪንግ ፕላትፎርም ሶሻል ሚድያ ፕላትፎርም መድረክ ማለት እዩ ኣነ ሕጂ ሶሻል ሚድያ ክጥቀም ደለ ኣይናይ መድረክ ክጥቀም ከምዚ ናትካ ፖድካስት ፌስቡክ ቲክቶክ እንታይ እቲ ፕላትፎርም እዚ ኩሉ ዘጠቃልሎ እንታይ እዩ ሶሻል ሚድያ right ኦንላይን ኔትወርኪንግ ይብለካ እንታይ ማለት ኦንላይን ንሱ እዩ the same ኔትወርክ ክገብር ከለኹ ንስኻ ኢንፎርሜሽን ትህበኒ ኣለኻ ቴክስት ይኹን ቪድዮ ይኹን ስእሊ ይኹን ዝኾነ ትህበኒ ኣለኻ ቅድሚያ ዘላ ያ ሕጂ እንታይ እቲ ነገር እቲ ፕላትፎርም ክትብል ከለኻ ኤግዛምፕል ክትህብ ኣለካ እሞ ኣነ እኳ ሶሻል ሚድያ ጥቀሜ ኣይናይ ፕላትፎርም እንተይለካ ፌስቡክ ዩቱብ ገለ ትብለኒ ማለት እዩ ዲጂታል ኮሚኒቲ ኣለና ኣነ ሕጂ ሰለስቴና ዲጂታል ኮሚኒቲ ክህልወና ይኽእል ኣነ ከም ዝበልካዮ ኣብ ኣሪዞና ቅመጥ ኣብ ኣሜሪካ ንስኻ ብስዊድን ንስኻ ብኖርዌይ ሕጂ ዲጂታል ኮሚኒቲ
ብዲጂታል ብሶሻል ሚዲያ ንራኸብ ኣለና ኮሚኒቲ ንገብር ኣለና ናይ ደቂ ኣንስትዮ ኣሎ ናይ ደቂ ተባዕትዮ ኣሎ ናይ ጥዕና ኣሎ ናይ ኩኪንግ ናይ ክሽነ ናይ ምክሻን ናይ ሜክኣፕ ናይ ገለ ዝኩሉ ዲጂታል ኮሚኒቲ ኣለና ኣብ ንሕና ኩሉ ግዜ ንራኸብ ኤክስቼንጅ ንገብር ማለት እዩ ኢንፎርሜሽን ቪርቹዋል ኮሚኒቲ መብለካ ፅንሕ ኢሉ ሓደ እንታይ ማለት እዩ እንታይ ፍልሊ ኣለዎ ድዩ ምስ ዲጂታል ድብል ይፍልሊ የብሉን ኩሉ ሓደ ንኽገልፀልኩም ማለት እዩ ኦንላይን ኮሚኒቲ ኣለና ብለካ ሓደ እንታይ ማለት እዩ ኦንላይን ኮሚኒቲ ከምኡ እዩ ንሱ እዩ እቲ ዲጂታል ኮሚኒቲ ኦንላይን ኣብ ሓንቲ ቦታ ኣብ ሓንቲ ጂኦግራፊካል ቦታ የለኻን ኣብ እንታይ ኣለኻ ኣብ ተፈላለየ ዓድታት ግን ብኦንላይን ትራኸብ ኣለኻ ቪርቹዋል ኮሚኒቲ ኩሉ ሓደ እዩ ንሱ ማለት እዩ ናይ ኢንተርኔት ማለት እዩ መሰጅን ኣፕሊኬሽን ዝበሃል ኣሎ ንመሰጅ ጥራሕ ቴሌፎንካ ሕጂ ቴክስት ተሰዲደልካ እዚ መሰጅን ኣፕሊኬሽን እዩ ኣፕሊኬሽን ማለት ኣጌን ሶፍትዌር ኢኻ ትጥቀም ዘለኻ ሓደ ዓይነት ሶፍትዌር ናይ ተፈላለየ ዓይነት ሶፍትዌር ቻት ኣፕሊኬሽን ኣሎ ከምኡ ናይ ቻት ጥራሕ ቻት ክትገብር ፎር ኤግዛምፕል መሰንጀር ኣሎ ቻት ጥራሕ ክትገብር ተደሊኻ ካልእ ድማ ሚድያ ፕላትፎርም ኣሎ እዚ ሚድያ ፕላትፎርም እንታይ ማለት እዩ ገለ ዶ ኢልካ ትደናገር ኩሉ ሓደ እዩ ከምዚ ገይረ ክገልፀልኩም ደለ ማለት እዩ ቤሲክሊ ኦኬ ድሕሪያ ዘላ እዚ ከመይ እቲ ሶሻል ሚድያ ከመይ ገይሩ ኢቮልቭ ይገብር ካብ 1997 ክሳብ ሕጂ ክንምንታይ ዓመታት ኢቮልቭ ገብር እቲ መፅእ ተኣቱ እቲ ማዕበል እቲ ኸይድ እቲ መፅእ ሕጂ እንታይ እዩ እቲ ሂስትሪ ከምዚ ገይርና ክንሪኦም ከለና እቲ ምዕባለ ናይ ሶሻል ሚድያ ንሪኦ ኣለና መጀመርታ በዓል ቫይበር ገለ ንጥቀም ነርና ያሁ ዝከረኒ ተምሃሩን ከለና ሃትሜል እዚአን ጥራሕ ነረን ሃትሜል ያሁ ኣብ እንነቅፅ ነርና ይሄ ተበልካ ደድሕሪኡ እንታይ መፅእ ፌስቡክ መፅኡ ማይ ስፔስ መፅኡ እዚ ኩሉ ትሪእዎ ዘለኹም ኣብዚ ማለት እዩ ድሕሪያ ዘላ ምንቲ ግዜ ኦኬ ኣብዚ ሕጂ እንታይ ዴፊኒሽን ሂበ ማለት እዩ ብናተይ ክኸይደ ትሪእዩን ኣለኹም ፅቡቅ ያ ፅቡቅ ንርኢ ከለና ዋ ኦኬ ብናተይ ክኸይደ حرة እንታይ ንእሱኒ ሕጂ እቲ ሶሻል ሚድያ እንታይ ማለት እዩ ኣፕሊኬሽን እንታይ ማለት እዩ ዝኩሉ ብፀጋም ብእንግሊዝ ፅሒፈ ኣለኹ እቶም ዝሰምዑን ዝሪኡን ዘለዉ ስክሪን ሻት ክወስዱ ምእንቲ መምሃሪ ክኾኖም እንታይ ትዛረብ ንስኻ ምሽ ይርሳዕ እዩ ድሕሪ ፍርቂ ሰዓት ከምዚ ገይሮም ተስኢሎሞ ፍቃድ ሂበዮም ኣለኹ ክስእልዎ እንታይ ማለት እዩ application እንታይ ማለት እዩ ሶሻል ሚድያ እንታይ ከዝገብር እዚ ኩሉ ተገሊጹሎ ኣብዚ ስላይድ እዚ ማለት እዩ ሕጂ ሶሻል ሚድያ it's two way communication እንታይ ማለት እዩ two way communication ናይ ክልተ ኣዊ ርክብ ተኸፍቶለኻ ማለት እዩ ሕጂ ክልተ ኣዊ ማለት ቀደም ኣብ በዓል 7ታት ኣብ በዓል 50ታት 60ታት ሓንቲ እያ one way communication ነይሩ ጋዜጣ ተንብብ ተወዲያ እቲ ጋዜጣ ከብለካ ዝደለየ ሂቡ ካሎት መሰጅ ቲቪ ንርኢ ኢንተራክሽን የለን ምስ ቲቪ ኦኬ ሕጂ ግን እንዳ ኮይኑ ኣሎ two way communication ኣነ ሰድልካ ስኻ ትሰድለይ ኣነ የብፅሓልካ ሓንቲ ነገር ስኻ ተብፅሓለይ two way communication user generated ሕጂ ድማ እንታይ እዩ እቲ ነገር ቀደም ከማን ኣብ ገሊኡ እንታይ ነይሩ two way communication ኮሎስ እቲ two way ሲ እቲ ካልኣይ ካልእ ሰብ ወይ ካልእ ካምፓኒ ወይ ካልእ ኒውስ ኤጀንሲ ሕጂ ግን ንስኻ ኾንካ እቲ ዝህብ ዘሎ ኢንፎርሜሽን ሲ the user ይብልዎ ስኻ ተጠቃሚ ነቲ ሶሻል ሚድያ ሕጂ እቲ ኢንተራክሽን ኣብ መንጎኻን ኣብ መንጎ እቲ ዝሰደልካ ዘሎ ሕጂ እንታይ ይብሉካ ዝረእኻዮ ቪድዮ don't forget share እንታይ ኩሉ ግዜ ላይክ subscribe ኩሉ ግዜ እዚ ኢንተራክሽን ኳ እዩ እዚ ኢንተራክሽን two way ኤግዛምፕል ዝህበካ ዘለኹ subscribe share ኩሉ ግዜ ንሰምዖ ማለት እዩ ተደጋገመኹም ሕጂ እቲ ቀንዲ ጥቕሚ ናይ እዚ እንታይ ትብሎ ሶሻል ሚድያ key uses personal network professional branding ንባዕልኻ ንነፍስኻ ገሊአን ናይ ሜክኣፕ ገሊአን ናይ ምኽሻን ገሊአን ናይ ገዛእካ ምፅራይን ገለን
ፐርሰናል ኔትወርክ ይገብር ኣለዋ ማለት እዩ ፕሮፌሽናል ብራንዲንግ ድማ ናይ ካምፓኒታት ክሸጣ ስለ ዝደልያ ነጥቑሑተን ብራንዲንግ ገብራ ብሶሻል ሚድያ ይጥቀማ ማለት እዩ ኒውስ ከኣኽባር ወይ ድማ እዚ ዜና ድማ በዓል ቢቢሲ በዓል ሲኤንኤን በዓል አልጀዚራ እዚኣተን ኩላተን እንታይ ይገብራ ኣለዋ እቲ ኒውስ ኮንሰምፕሽን ይህባካ ኣለዋ እንታይ ተጠቂመን ብኢንተርኔት ሕጃን ኢንተርኔት አልጀዚራ እንግሊሽ ብኢንተርኔት እያ ትመፃኒ ክሪኣ ክእል ማለት እዩ ብኢንተርኔት ሕጂ እዚታት ከም በዓል ፌስቡክ ዩቱብ ኢንስታግራም ዝኩሉ ናይ ሶሻል ሚድያ ኤግዛምፕልስ ማለት እዩ ወይ ድማ ፕላትፎርም መድረክ ንብሎ ድሕሪያ ዘላ ስላይድ ሻይ ሓዊ ሕራይ እዚኣ ድማ ኤግዛምፕልስ ማለት እዩ ክንምንታይ ሰብ ይጥቀመሉ ትሪኦ ተለካ ኣብዚ ቁርብ ይገርም እዩ 3 ቢልዮን ሰባት ንፌስቡክ አካውንት ኣለዎም ኣይገርመካን ዳርጋ ፍርቂ ህዝቢ ዓለም ልክዕ ዳርጋ ፌስቡክ ዘይብሉ ሰብ የለን ሓደ ይኮነን 3-4 አካውንት ዝኸፍቱ ኣለዉ ያ ግን ሪል አክቲቭ ሓንቲ አካውንት ኣላትካ ማለት እዩ ዋትስኣፕ ከምኡ ብተፈላለየ ቁፅር ቴሌፎን ሰብ ይጥቀም ግን 3 ቢልዮን ሰባት ዋትስኣፕ ይጥቀም من الله إرتراوي بدقة زلنا أي واتساب زي بقوله واتساب اللي كايل كمان يتحدثني خا بواتساب غير صدق كي قال خاطر إنستغرام كمو يوتيوب دما 2.58 درجة سلسة قريبه مالتيو كله سب تلفون زلو سمارت فون زلو يوتيوب اللو أكاونت مالتيو تيك توك كمان لعل خيدو تيك توك بزنز حلفة حموشت عمت زخون ولا يوتيوب كمان درجة رسع له ناب تيك توك خيد الله سب قلتوف سلزخونه اتصاب كم قدم يلن فرق ساعات ولا ساعات كوفي الغاية تسمعن فيديو نيشتي حتصارن قلتفتن تدليتي اتصاب كم يجرمو درجة والفخينها نوحتي لخب حموشت دقائق تقد فيها وي شات بحال له 1.4 بليون تيليجرام ብዙሓት ከባና ቴሌግራም ንጥቀም ዳርጋ ዋትስኣፕ እያ ግን ቁርብ ኣድቫንስ እያ ቴሌግራም ካብ ዋትስኣፕ ተሓይሽ ንሳ ድማ 1 ቢልዮን ሰብ ይጥቀመላ ኣሎ ፌስቡክ መሰንጀር ድማ 942 ሚልዮን ሰባት ይጥቀሙሉ እዚ እንታይ ነገረካ እዚ እቲ how much እቲ ሶሻል ሚድያ part of our life ኮይኑ خلاص ከምዚ كابوس كتفلي تخليني خال لايف ناتنا خوينو مالتي everyday life okay دحري ازلا سلايد شاي حجي انت عينتات نايت السوشيال ميديا عنديو ناي سوشيال نتوركينج بحالالو سودماني سوشيال نتوركينج خنبلن كلنا كم بعل فيسبوك مرخاب مالتي فيسبوك انستغرام ميديا ناي ميديا دما تيك توك حجي تقوموا اليوم بزحات ناي ميديا ناب تيك توك خيدهم نمنتاي حتصير نايتناتهم ميديا نيوز حتصير فيديو يرئيخا كومو دما يوتيوب حجي ريل زبحالا لو رئيخا لخا شورتس حتصير إذا كله ما أنتي كتقوموا له نتسب attention ناتو حتصير لازخونه كتقوموا له كم فيديوهم بعل ريل بعل شورتس بعل جلير إخا مالتي ناي discussion الله discussion مالت زيوم مهارات يتقوموا له زوم ناي ساينس ناي كانسر زوج نوع جله رديت الله كورا الله زي حجي ناي discussion مميات مالتي بزعب حنت نجر ساينس تخون ولا ناي environment ولا ناي حكمنا كم تقوموا له consumer دما كونسيومر مالت اتزغزء مالتي تغزاي كونسيومر زتقوملو مبزعت غيزه سو تيزبال بلاتفورم يلب تريب ادفايزر حاجه تجيش تخونكا كل غيزه نا تريب ادفايزر تخيد نسو ينغرك مالتي تيكيت ناي طياره ناي مجاشا ناي هوتيل ناي مكينه مكراي زغلو تريب ادفايزر حجزي ناي كونسيومر ريفيو بوخا ريفيو ريخيو ريفيو ريخاي خات نبحال تريفيو حماقيو زي هوتيل زي توا حماق ريفيو لو عايز انتي زي حيجي we are getting into communication ناي بلوجين الله publishing الله زي دما كم زي ناي حدا ناي university ويجلا press word press واتس حلاتا نجر تبل او كم زي ناي information وي حدا مصنعته تجبروا له نجر serious academic زخونه بعل word press بعل media متقاملو مالتي لدحريا زلا تيزبال digital community يس إذا حجي نقرب نمفلتي تي
فللي كسأل وقت سألوا تخليكم بتلفونكم جركم مالتيو انتي تفللي عن طريق قرب نخمل سيلكم نير ديجيتال كوميونيتي فيرتشوال كوميونيتي انتي تفللي دارك حدي اوكي دحري ازلا انتي جيزي خي نقتل ديجيتال كوميونيتي قصاليو زخمان اتي انفورميشن يو يوز سوشيال ميديا مالتيو ن ديجيتال كوميونيتي ختصرح اوكي دحريو دما اتي ابليكيشن زبالكم ወይ ድማ አፕ ኤግዛምፕል ናቱ ናይ ሶሻል ሚዲያ አፕ ኣለኒ ክትብል ተኾንካ ፌስቡክ ኣለኒ ማለት እዩ እንታይ አፕ ትጥቀም ተይለካ ሽሻይ ሶሻል ሚዲያ ኣይ ናይ አፕ ተይለካ ሓንቲ እየን ካብዚአን ትነግረኒ ወይ ፌስቡክ ወይ ኢንስታግራም ወይ ትዊተር ሕጂ እኳ ኤክስ ኮይና ኣላ ሽማ ተቐይሩ ወይ ሊንክድኢን ሕጂ ኣነ ብዙሕ ግዜ ሊንክድኢን ይጥቀም ንምንታይ ናይ ስራሕ ብዙሕ ካምፓኒታት ኣብኡ ኣትየን ወይ ድማ ቶም ኩሎም ማናጀራት ዘለዉ ኣብቲ ካምፓኒ ኩሎም ሊንክድኢን ኣካውንት ኣለዎም ሕጂ ክፈልጥ ደለ እንታይ ታሪክ ናይዚ ማናጀር ኣበይ ነይሩ ከበይ መፅኡ ኣብ ሊንክድኢን ከይደ ኩሉ ዝደልዮ ኢንፎርሜሽን ይረክብ ኣበይ ሰሪሑ ዝኩሉ ክንደይ እዋን ኣብቲ ካምፓኒ ሰሪሑ እዚታት ብጣዕሚ ይጠቕመካ ከም ሶሻል ኣፕ ንስራሕ ዝደልን ንስራሕ ኣብ ሃየር ዝገብርን ሊንክድኢን ትጥቀም ማለት እዩ اوكي ብዙሕ ማ ኣስተምህሮ ድማ ኣለዋ ሊንክድኢን ካልእ መሰጂን ማለት መሰጅ ክሰደልካ ተኾይነ ብፅሑፍ ወላ ብድምፂ ዋትስኣፕ ንጥቀም ቴሌግራም ንጥቀም ዲስኮርድ ዝበሃል ማለት ንጥቀም ኣነ ካብ ብዙሕ ኣይጥቀመላን እዚኣ ዲስኮርድ ግን ኣላ ማለት እዩ ከም ኦፕሽን ወይ ድማ ከም ምርጫ ሕጂ እቲ ሕቶ እቲ ቀንዲ ናፍቲ ሕቶ ክንምለስ ቁሩብ ኢንትሮዳክሽን ሂበ እንታይ እዩ እቲ ቀንዲ ዝበልካዮ ይሃንስ ድዩ ወይስ ይብትን እቲ ሶሻል ሚዲያ ብጣዕሚ ፅቡቅ ሕቶ ሶሻል ሚዲያ is what they call double edged sword ወይ ድማ ክልተ ዝበልሑ ሰይፍ ብክልቲኡ ትጥቀመሉ ትኽእልካ በቲ ይሃንፅ በቲ ድማ ይብትን ከመይ ይሃንፅ ከመይ ይብትን ዲፔንድስ ኦን እንታይ ምንታይ ይውከስ መን እዩ ዝህብ ዘሎ እቲ ኢንፎርሜሽን ከመይ ስክሪን ከውርዳዶ ንግዚኡ ከውሳር ፀገም ኣለዎ ንሕራ ውርድያ ንግዚኡ ኣበይና ኣለና ድሕሪያ ዘላ ስክሪን ድሞ ድሕሪያ ዘላ how to use social media ትብል ኣላ yes ኣብ አንዴ ዛረብ ዘለኹ ድሓን ትፅናሕ እዚኣ ሕጂ እቲ ሶሻል ሚዲያ ከመይ ጌርካ ትጥቀመሉ ይሃንፅ ዲ ወይስ ይብትንን ትሕቶ በቲ ይሃንፅ በቲ ይብትን اوكي ከመይ ጌርካ ትጥቀመሉ መን ዝሰደልካ ዘሎ ኢንፎርሜሽን ከመይ ጌሩ ሰደልካ ኣሎ ብምንታይ መንገዲ እዚ ኩሉ ክትመራመሮ ኣለካ ሕጂ ክልተ ነገር እንዲ ፕሬዘንተር ኣሎ ትዝህብ ዘሎ ኢንፎርሜሽን ኦኬ let's say for example CNN ንበሎ ምሽ ንሶም ይህብሎ ኢንፎርሜሽን ሪሲቨር በዓል ንሕና ማለት እዩ ኮፍ ኢልና ንሰምዕ ኒውስ ንርኢ ቲቪ እንዳረኣና ኦኬ ሕጂ ትዝህብ ዘሎ ኢንፎርሜሽን ከም በዓል ከማኻ ሕጂ ፕሬዘንተር ንበል ወይ ኣቕራቢ ኣቕራብን እቲ ተቐባልን ከም ዝገረ ፈልየዮ ማለት እዩ እቲ ኣቕራቢ እንታይ ክኸውን ኣለዎ እንተ ደኣ ሃናፁ ክኸውን ተኮይኑ ሪስፖንሲብል ጆርናሊዝም ሓላፍነታዊ ዝኾነ ጆርናሊዝም ክጥቀም ኣለዎ ካበይ ይመፅእ ኣሎ እቲ ኒውስ ኦፒኒየን ድዩ ርእይቶ ድዩ ወይስ ፋክት ድዩ ሳይንቲፊክሊ ዝተረጋገፀ ድዩ እዚ ኩሉ ክትመራምሮ ኣለካ ክትህብ እንከለካ እቲ ኒውስ እዚ ኩሉ እንታይ ስቶሪ ወይ ድማ ታ መሰጅ መልእኽቲ ክትብፅሓ ዘሊኻ ዘለኻሲ እንታይ ዓይነት መልእኽቲ እያ ሕጂ ንሕና ተረዲእና ዘሎ ቢኮዝ ሳላ ሶሻል ሚድያ በዓል CNN በቃ ከምዚ ካብ ረቢ ዝወረደ ኒውስ መስለና ነይሩ ቀደም ቅድሚ 30 ዓመት ኒውስ CNN ከምዚ ተመፅያ ፋክት ንወስዶ ነርና ግን ሕጂ እንታይ ይርዳእና ኣሎ ቀስ ብቀስ ይርዳእና ኣሎ ብታሕቲ ብዙሕ ፕሬሸር ኣለዎም እታ መሰጅ ከብፅሕዋ ደልዮም ዘለውሲ ከምቲ መንግስቲ ዝደልዮ መሰጅ ወይ ድማ ነቲ ሰብ ዘየጉህዮ ምሳሎ ኦኬ ትሰዓር ኣላ ኣሜሪካ ይብሉኻንም ምስ ኢራን ትሰዓር ኣላ ይብሉኻንም እንታይ እዮም ዝብሉኻ ፅቡቕ ንኸይድ ኣለና ምስ መንግስቲ ገለ ዓይነት ርክብ ድዩ ገለሎ እዚታት ኣሎ ስለዚ ኢትስ ባየስ እዩ ባየስ ማለት ፋክት ኣይኮነን ድሓር ድማ ትዘርእዩ ካብዚ መስቲ ካልእ ኒውስ ሚድያ ሳላ ከም ዝበልኩኻ ሳላ ሶሻል ሚድያ ናይ ጀዚራ ትርኢ ናይ ቢቢሲ ትርኢ ናይ ABC ትርኢ ናይ ብዙሕ ኢንተርናሽናል ዝኾነ ምስ ረኣኻ ተዋዳድሩ
እንታይ ደኣ እዚኦም CNN 5% ጥራሕ ዝሰዱለይ ዘለዉ ኒውስ ብዛዕባ ዝካየድ ዘሎ ገለ ትብል ሕጂ እቲ ዝቕበል ዘሎ ከም በዓል ኣነ ከም በዓል ንስኻ ማለት እዩ እንታይ ማለት እዩ ሶሻል ሚድያ ከም በቃ ካብ ሰማይ ዝወረደ ክንወስዶ ብልና እዚ ኒውስ ዝመፃና ክትመምዮ ኣለካ እቲ ኒውስ ዝመፃካ ትመምዮ ትነግ ከምዚ ምሳሎ ፊልተር ትገብሮ ማለት እዩ እንታይ እቲ ጋሊብል ክትከውን የብልካን ስኦልካ ገርህ ክትከውን የብልካን ቁርብ ሕቶታት ተሓትት ትመራመር ስከፕቲካል ትኸውን ትጠራጠር እስከዛ ዝብሉኒ ዘለውስ ሕጅስ ውግእ ዳ ሰደሊ ተጀሚሩ ፎር ኤግዛምፕል እየ ዝብለካ ዘለኹ ኣብ ኢራን ንምንታይ ከምኡ ገይሩ ትራምፕ ውግእ ኣለ ተላዒሉ because na epstein file ምእንቲ ክሽፈነሉ ምእንቲ ክፅጋዕ እዚታት ክትብል ኣለካ ግን ኣብ ኒውስ ከምኡ ይብሉኻን እዮም right እቲ ሓቂ ሳይነግሩኻን እዮም ግን ንስኻ ስከፕቲካል ክትከውን ኣለካ ድሓር ድማ እቲ ቃላት ኣብዚ ፅሒፈልኩም ኣለኹ aware of word choices እቲ ተርሚኖሎጂ ዝጥቀምሉ ቁርብ ጉርሕ ክትብል ኣለካ ኣብ ሓደ ቦታ ማሰከር ተራኺቡን ከሎ ሓደ 600 ሰብ ቀቲሎም ከለዉ እንታይ ይብሉኻ ክንዲ ማሰከር ዝብሉኻ ንእሽተይ ኪሊንግ ተረኺቡ ንእሽተይ ኣክሲደንት ተረኺቡ ሕጂ ስኻ በዚ ካልእ ክትሰምዑ ከለኻ 600 ሰባት ሞይቶም ከመይ ክትብል እያ እዛ ነገር ሓደ መፂኡ 3-4 ሰባት ቀቲሉ ኢልካ ክትመራመር ኣለካ እዚ what country are they in ሕጂ አልጀዚራ ኣብ ቀጠር እያ ዘላ ሕጂ ነቲ መንግስቲ ወይ ድማ ነቲ ሮያል ፋሚሊ አንፃሩ ክትዛረባ ይትኽእልን እያ ይሰጎም ራይት ሕጂ ኣበይ ዓድላ ዛ ኒውስ ኤጀንሲ ክትብል ኣለካ CNN ኣብ ኣሜሪካ ኣላ ኦኬ ኣብ ኩሉ ለዎም ቦታታት ግን ነቲ መንግስቲ ዘፍርስን ኣይክዛረቡን you have to be careful ኦኬ ከምዚታት ክትመራምሮ ኣለካ ሕጂ አልዓረቢያ ትበሃል ኣላ ሓንቲ ናይ መን እያ ናይ ኢማራት እያ ናይ ኢማራት ኣጀንዳ ክትብል እዮም ከፊቶማ ከምዚታት ኣሎ ሕጂ ክትፈልጦ ኣለካ ናይ መን የሰምዕ ዘለኹ ካበይ መፃእ ኣሎ እቲ ኒውስ ክትብል ኣለካ እንታይ እቲ መሰጅ እታ ተመልእኽትሲ ንዓይሲ ከም ከውሰር እንታይ ክጠቕመኒ ነቲ ሰብ ነቲ ብዙሕ ዘለዎ ሰብሲ እንቲ መሰጅ ዝሰድዎ ዘለውስ ምእንቲ ሓንጎልካ ቁርብ ልውጥ ክብልኳ እዩ ሕጂ እዚ ክትጠንቅቐሉ ኣለካ እታ መሰጅ ከብፅሕዋ ዘሎስ ንምንታይ ክትብል ኣለካ እቲ ታይሚንግ ድማ ኩሉ ግዜ እቲ ሓንቲ ነገር ትርከብ ምሽ ድሕራይ ኣክሲደንት ወይ ሓንቲ ኣብ ኤርፖርት ገለ ኣክሲደንት ይርከብ ነቲ ኣክሲደንት 4 ሰዓት ይህብዋ ንሽቲ ኣክሲደንት ኮላ ወይ ድማ ሓንቲ ድሙ ሞይታ ኣብ ገለ ሃይወይ ንዓኣ ሰዓት ሙሉእ ከምዚ ኢላ ድሙ ሞይታ ብሉኻ እቲ ቀንዲ ነገር ሰብ ዝመውት ዘሎ እቲ ክንምንታይ ዝህሰብ ዘሎ ኣብ በዓል ቃዛ ኣብ በዓል ገለ ክንድኡ ግዜ ይህብዎን እንታይ እቲ ታይሚንግ ኣብቲ ታይሚንን ኣብቲ ታይሚንግ ክብል ከለኹስ እቲ ግዜ ዝሰቶም ዝሰዱልካ ዘለዉ ኢንፎርሜሽንን እቲ ክንምንታይ ከግዜ ይህብዎ ኣለዉ ነዚ ይጠቅም ክብደት ናይቲ ጉዳይን ክብደት ናይቲ ፍፃመን ኤግዛክትሊ እቲ ክብደቱ ሲ ኣይህብዎን ኣለዉ ከምቲ ዝግብኦ ግዜ ማለት እዩ circumstances of the message being delivered ኩሉ እቲ ኩነታት around it ድማ ክትሓስበሉ ኣለካ ክትመራምሮ ኣለካ ከም ተቐባላይ ናይ ሶሻል ሚድያ ኒውስ ድሕሪያ ዘላ እንታይ ዝበሃል ስላይድ how should it be ሕጂ እንታይ ተሕቶሲ ከመይ ገይሩ እቲ ዲጂታል ቴክኖሎጂ ይኹን ወላ ሶሻል ሚድያ እቲ ዲጂታል ቴክኖሎጂ ከም ኣምብሬላ ሓሰቦ ዝኹሉ ሶሻል ሚድያ ትሕቲ እዩ ዝኾነ ሶሻል ሚድያ ዘበለ ናይ ኒውስ ኩሉ እዚ ናይ ኤሌክትሮኒክ ቱል ስለ ዝኾነ ዲጂታል ቴክኖሎጂ በሃል ስኻ ተጠቂም ካላ እዚኣ ቃል ፅብቕቲ ቃል እያ ግን እንታይ ንኩሉ እያ ትጠቃልል ማለት እዩ ሕጂ ሶሻል ሚድያ ቁርብ ስፔሲፊክ ክኾንካ ኣለካ ማለት እዩ ሕጂ እቲ ዲጂታል ቴክኖሎጂ ወይ ድማ እቲ ሶሻል ሚድያ ከመይ ጌርና ንጥቀመሉ ንክሃንፅ ኦኬ ሪስፔክት ክህልወካ ኣለዎ ብሕልፊ ንሕና ኤርትራውያን እቲ ዘዛረበና ዕላማና ኦኬ ናምበር 1 ሪሊጅን ሃይማኖት ብሉ መዓልቲ ቲክቶክ ክትፃረፉ ክትብሉ ትሰምዕ እቲ ነቲ ፀርፍ እቲ ነቲ የቃልሎ ነቲ የናሽኦ እንታይ ሞት ጥቕሙ ተሃንፅ የለኻን ንዓይሲ ብቀዳማይ ሕጂ ቲክቶክ ከም ገለ ክብል ሓንቲ ሩም ኣትየስ ኣይናይ ፀርፊ
تي أفتي ما كازولس خمزيهم بقبرو سيدنا محمد كمزي يقبر يعمس نيرو يبل نيرو إذا كله كي حرّي هيل كات سمعة دحريقة ما تقرشتا انتي نخنا فري انتي فريات تركب أخمو جيري نكريستياني تتصرف بلا وعيلة حديرس انتي يفري بزي كات سلقي حرقت كان دحر كتسمع خواني تدلين هاي تملصون نتنقر حجي ريسبكت خلو لو السوشيال ميديا تتصحو ذا اللي خانسخها كان بريزنتر اب تيك توك اتو ابقول ريسبكت كبر خطر لك نتي هايمانوت نتي كالتشر نتي بحلي نتي قنقا نتي لمدتات نايتهم سبات تياتهم ازو خلو حيسكا انت دقا ريسبكت علىك ويد ما احترام دلك انتي مالتيو نقدميتك ክትስጉም ክትሃነፅ ኢኻ ቀስ በቀስ ክትሃነፅ ኢኻ ነቲ ሓንጎል ናይ ሰብ ትሃነፅ ኣለኻ እቲ ተጉድል የለኻን ተብዝሕ ኢኻ ዘለኻ ኦኬ knowledge based ኢለ ፅሒፈልኩም ኣብዚ knowledge based ብፍልጠት مش بمسيلوني كمو سميعي انت مالت كيس سميعي تيلكا انت خم خبلو سميعي نو انت دا كتبصح تكون كاب سوشيال ميديا نسخا ناتكا حلفنت ايو بفلطات زلو verify the information trust and verify بالنيرو ريغن verify مالتي تمرمر فلط ናይ حق دزي انا سي توم تفلطو انترفيو قبل مسب زي خمزي اسميع موسي حق دي خبي مصيا إلكا كتمرامر علىك مالتي كتهب تخونكا انفورميشن accuracy نسو مالتي accuracy مالتي اتي حقنت زلون اتي رايت زخونه اتي قنعنا زلو فيرنس دما قنعنا نحاده كمزي زرعي زلو بسوشيال ميديا اب إريتراويان دغه زلنا فيرنس يبلو نحاده كفلت نايتي سوسايتي وما يتحرسب معو العيلكا تريو معو أبليسكا تريو نسيو صبو نسيو نفع نسيو مهور نسيو اتخلق فيري ايكونن ننتاي هيستوريكال نوليدج كالو نمنتاي دحيرو تخلق بزي سبب بزي مخنيات اي تدحرنيخا حدا نقر ترخيبو لو في هيستوري زدحرو ويدما زي مهور زغبرو وي مدحر مالت بجيجا خيترجوني قربسي behind مش هلكا دونجيوم يموصلو مالتي مر دحراتي مالتي يخونن بجيجا خيترجوني حجي انتي مالتيو فيرنس كالو قنعنا كالو كم حدا خطريو لكا إريتراوي ديو اوكي ومازي مهوري زي مهورني منتي زي مهور سلا دونك اورو زخونه نو هيستوريكالي كال ستورلو نسو خال معالت نزاربلو إزلو ده حد ما تقرب نقول لك information أوكي إزي subjective ديو ودعوي ديو ولاس ده يزبح الobjective صعب تقرنيا هو objective subjective إذا objective تخوينو نحك إنه زلو مالتيو fact ديو أوكي subjective تخوينو جن ناتي رئيتو زي سمعكو سمعيتي إتي أنا أبويا زنبل زي تات خوني بقولون ناي بحق تا نجر خمزة زلتا خوف تبلا دحرن إتو audience يزفرد إتو audience دلا يقبر subjective يخون قالكون ناتو تيزب هذا يخون مالتي ناتو وسانة أوكي دحري أزلا سلايد ستيل من تاي نازل لنا يهنس ديو يا ويس إتي سوشيال ميديا ويس يبتن كاو حليفنا انتي خنقبر لنا تحطو قال إتي زحتتها زي تقندد ما حجي إتي انت خنقبر لنا زبل أبزنتاي لا تحيول كل تقند نقرات كأول لعل كن أبتو نخلينا جنجيزيلا نمبر 1 إتي حدنت حزبي زد على دل Okay, strengthening unity of the people. حدنتنا حزبي زدالا دل حدنتنا حزبي زبرتع زدنفعنا حدنتنا حزبي حزب قبل كله تعت بلاس زلو إريتراويان أنا كمان بزح حق حيش كبلت خوينه حق خزارب خوينه بزح جيزي نابتي ناي ترايب قالي نزارب مش إذا قبيلة لازم كم حدا ينريون إريتراوي the same حجي نزي ناتو حدنت ناي تسبسي كمي جيرسي
يتأنكرو إلك تحسب عليك أنت ده بسوشيال ميديا excuse me It's okay. بسوشيال ميديا كتقرب تخونك كتستعتف تخونك strengthening unity of the people قلنا بعل زياتهم أجازيان أنصارنا يزقبر الله كندي كمي جرنا نت إرتراوي نت أرنفو نو نسخاتكم زياتهم نس concentration camp كنصدومينا نزيهم دما ككلت جلبيا جرنا نسعوديا كنصدومينا خمسة تزاربون كلها سمعكم ما تخونوا على التيك توك إذن تاي مالتيو نسخة تدالا دلو تبرتعو يلا خانتي نتحدنت روا تبتنو لها اوكي زي حنتي زي نوح كنزارب الله نخل ساعات ملوخ نزارب الله نخل ينافزي خبلاي تخلقيت دماني making national interest a priority انت مالتيو هاجراوي ربحة إذا هاجراوي ربحة نسو number 1 priority تقبر لك كما يبلني انت يسكي نتعديسي نتهزبي نتعدي نتمريتي انت يو انترستنا تخطر لك امبر انصار ناتو ناي نفسخا ناي عدخا خيتقبر ناي تግራይ ناي اخصوم ناي اورومو انت يقدسك ناتهم شجرات اللهم نناتهم بعلم تشجرهم يفتحوه قنسخا انت خاتنات كان نمبر 1 برايرت تخطر لك اتي هاجراوي ربحه نعوز كالخل نعوز برتع نعوز زتأنكر نعو زتأقم كتحسب لك انت خاتتقم سوشيال ميديا جيركا ወይ ድማ ከም ዝበልካዮ ዲጂታል ቴክኖሎጂ ጌርካ ከምዚ ጌርካ ትጥቀመሉ ማለት እዩ ሕጂ እንታይ ዳ ድሕሪኣ ዘላሙ I think ዳርጋ ወዲና ኢና እሞሱ ይትነገር ዝጥርንፍ ዝኾነ መልእኽቲ ክትሰድድ ኣለካ ዘጠርንፎ ነቲ ኤርትራዊ مش زبتنو مش فح بتن زبلو كم تعرف حجنجرح ولا تفعل عليه عدتات كلنا يونيفاين مسجد لنا يو زترنف زحقف يا قد ميازلو دحر ما خمين جروتي إرتراوي بأستمهورو جيركا بمنكح هم زبالكو واحد يبزي education enlightenment awareness كمين جيركا تنقحو نمنك حجي خمدخ تقبر كلها انتي يدليكا اكسبرت سيدليكا اكسبرت مالت فلتات زلوم اب ايكونوميك استراتيجي فلتات زلوم اب دبلوماسي فلتات زلوم اب تاريخ مصحفتو زصحفو كم بعل دكتور فتول لبز حجي كم زعينت اكسبرت اندامصخا ختم هرو لك نتسب كم هارد ماسي دليت كله لو تسب كم زي كا تنقحو بعل رواندا بمنقحما بصحم زلو دي ابزلو بمنقح جميرومو بإديوكيشن جميرومو حجي اتي زي طرح زخونس افتخ تقرب كل هذا كله استمهرو انت يدليكا نتي هايمانوت نتي كالتشر نتي قانقا نخلو نتي whatever regionalism زلو نعو كبرت دار اخا كبرت نخلو equal كبرت زيوم كابزيوم زبلص يخونن زيوم كابزيوم زبلص يخونن دابلكا دحر دما حنتي تا مጨረሽታ እቲ ልዕላውነት ቤት ሃገር ዳ خبركايون ዳ حلخان ክትከይድ ኣለካ ማለት እዩ I think زي መጨረሽታ ስላይድ ድሕሪያ ዘላስ ከራይ ሓንትላዋ yeah already زي አይለያ bring expert ኣምፅእ ናይ foreign affairs ናይ geopolitics ናይ diplomat ናይ constitution እዚ ኩሉ ኣበይ ለው ኢልካ ደሊኻ ኣምፂኻ ከም መምሃራን ግበሮም ኣፍቲ ሶሻል ሚድያ ክንጥቀመሉ ተኾና ንኽንሃንፅ ማለት እዩ ድሕሪኣ ዘላ I think መጨረሻ ሰያ ሕጂ ተኽውስ ኸላ ደሌ መስተሕቶኻ ትኸይድሲ እቲ ሃገራዊ ዘተ እንዲኻ ኢልካ ከመይ ጌርካ ሃገራዊ ዘተ እንታይ ማለት እዩ ናሽናል ዳያሎግ ማለት እዩ ሕጂ እቲ ናሽናል ዳያሎግ ከመይ ገይሩ መፅእ ሃገራዊ ዘተ ክትገብር ተኾንካ نمبر 1 زحقف ملأختي كهلوك علو نخلو زحقف مالتي مثلا نخلو زحقف exactly نخلو زحقف كم political process عندي مسرحي حجي نخلو زحقف هاجراو زي تاخد قبر انت يدليكا consensus اجماع نبلا ويدما أكب زخونة حبراو زخونة
تسامع كله ويتردد كله نجار consensus تبلغ زرادة كانت بزرادة كان مخنيات النتبتاتن exactly الصوت راح زخوني خمس زبال كايو فتحته نخلو زت أرانف نخلو زت ساتف إذا نمن ده هجراوي زت تجبر كاب violence ويدما كاب جونسي كترحق كاب مفللاي كترحق كاب imbalance تمرتي صراح أبز عد حجي تري مبزحتهم مكسيكانس تحت زبالة حجو كغير الله تنقر تحت زبالة صراحة يصرح له ناي ليبر ناي سعري مقراط زيتات حجي إتي imbalance تريو صعدوا أوفيسات يحيزومه ما حكينا ندارب زلنا إتو مكسيكان ويدما تموصع تنياتات أب تحت زبالة جنزبو تريو إذا نمنتي خمسة ماتيو imbalance الله تي عد لي توهابون كلهم حجب إيرترا حجو خمو خوني خيلي تدا imbalance تولو إتي مهور حدا عينة إليت جروب خوني إتي زي مهور دما تحت كل جيزي خم أيلو كترفيو مع بالي يلي ولا قال يلي حجي إذا نتسأل علينا مش كلها حنت نكون ندل زلنا حجي إذا هجراو ذات خكايد يجب نتي inequality ويدما معرنا زي بلو ما أنت خخيد مالتي من خطفق حجي زي هجراو ذات تناتو purpose نتو جونستات identify جركاس أنصيركاس إزي الكاس ببحنتي أتاك تجبره ببحنتي أدرس خد جبره ببحنتي خد بده يخاطي دل زلها حكيدو سلازي نازخ تجبر نابغت كيدا لك نفتي نتي inequality ويدما نتي زي معرنت انتاي يوزمصو انتاي روت كازس روت كاز ما انتاي مالتيو بتغرينا اتي شرط انكي نايتي مخنيات سرت انكي نبحث حجنا في الروت كازس مساعتها مساعتها مسجبركا مسصنع كايو ببحنت تاكل تقبرو تبدهو دحريوزي انتاي تقمكا نتي هاجراو زاتي مور عوت يقبرو مالتيو نمع بالنبر ندحري تاي ملسكاني حجي اتناتو اوتكم ويدما وصيت انتايو فقري سلام سنيت هاجراوي زخونه برايورتي تقبرو لها نتي هاجراوي هاجراوي داس قدامنا تسرعوا لها قدامنت برايورتي تقبرو لها دحر دما قند عنتوي تزاربنا لا نسا دما تحدنت نايت حزبي نسيتنا احنا تمنيتنا نسيت دليتنا نسيت بحقنا حادنت نايت حزب كهلو إذا سوشيال ميديا دما وي دما ديجيتال تكنولوجي بحفشو انت خطقمك خيل ما انتي ناتي حادنت نايت حزبي كتنكرن كبرتعن تيزو هالكون نقدمت قصالنا كهلوه قصالنا قرب جيزة راح زي غنس نخل جيزة كل جيزة حادنت لك كل جيزة إتناتكا جول ويدما تشتو ناتكا كتبو صحت خليخا أنا بحنتي example كبكا شاي بزي أجيبها عطوا بحنتي كامباني صارح نيري I don't know نجيرك هون قد محجي عايز كرنن بحنتي كامباني باي كامبانيا ناي medical devices ماسا ناي حكمنا أقحط يوم تصرحوا هوسبيتال تخدو تريو قحط أو كل الله مالتي صرح يوم حجي إتي شعوز نبرة CEO حتي تومو حند حطو قلل حطو إلا موسي أبزي إذا كامبانيز أس أمول عالم الله أب يوروبا لا أب أستراليا لا أب أمريكا أب كله حباي كامباني خفتن زعبيها كامباني تاتيا إذا توما أصرحو تتري for example ذاتهم headquarters إن ده حجي يقول له يلن أب مينيابوليس مينيسوتا أوكي إلا موسي أب حنتي أوفيس تأتو حدا تشاينيز تصنحكا حدا هند تصنحكا زموت إميغرانت قايم تصنحيلكا ود بنغلاديش تصنحيلكا دما بتتخاتكا دما مكسيكان تصنحيلكا دما أنا دما نير إرتراوي بس خلا حجي كما يجيرهم يوم تقول ناتهم كما يجير كتصرحوا مال خبز كامبانيزي زي أنا حجي كم من داي قصرة مسلكا the same platform بنا حجر وسدا كامباني أوكي إذا كلهم تفعلوا قانقاتات cultures إتناي Chinese مقبي حزل كامت نتا أوفيس إتناي بنغلاديش إتناي هندي
اتناي تايمو لك مكسيكان إلهم حنتي عند نجر نحن هنتقملا إلهم كلنا أنصرح كلنا اتناتنا شتو تقولنا حدا إلهم that's it period قولنا تخلو تسخى اتناي هجر ربحنا هجر تخوينو لبخان قلبخنا أخيد اتي كاب نسخي تيزبح لي قطحتي الكي خباي نسخي كريستياني خي نسخي إسلامي خي نسخي جبرتي خي نسخي ساهون كاب زيتات قديفك كل زي قديفهم راسي عمو after كامبان خاطون كلو the first thing يلوم goal ناتهم كلهم حنتيا نتا كامبان خمي جرنا نتا كاستمر خمي جرنا نبصحلو تزدليو حنا يحكمنا كما جرنا نتا كامباني نقدمت جيجا خير كبنا افتي مانيفاكتشرينج كما جرنا كواليتي زلو برودكت كما جرنا كاستمر تصنيحو يملس كابانا خغز جول ناتهم اندايتو جول تشتو ناتهم حدايو إزي بخمزينا دما very successful كافتن زبلت كامبانو خوينا اتعدنا دما خمو شو شاي حوي تأتي إرترا تفعل لنا عندنا قالنا بقانكو حتى diversity لنا مش كم ناي كندا diversity إزي هندي شحن جعت ميتن شوعتن متيوم إزي دما إزوم دقي بولند شحن جعت ميتن 25 متيوم كم زي خونسي نحنا diversity ناي إرترا زولو naturally معاسي متيت التجري معاسي متيت ساهو معاسي متيت التجري أي تفلت النخا كل لعلش عمت أبحنتي عدي ناتشرالي بإيميغريشن أي متن مالتيو اتقانك أنا تفعل ليه أبي من الله إيرترا كاب كلت قانك أنا العلي زارب مزحتنا مالتي سلازي اتي تفعل ليه تحساسبع تفعل ليه باك جراوند زلنا تفعل ليه هايمانوت تفعل ليه كالتشر كله انت دقتنات كجول تنات كشتوخا كل جزء حدا تخوينو حدا خاتخون بس اقعد سؤالك خبرتها باللي سلا تخلو دخا ممكن نز مسل مدى بحيث كم متأخن تعمي زي مسكناكي دكتور ابناي كوثر تملو انت هلو ويري ايتو توسخ انت لك بو نامو دا تغزنا حنكينا نو حيزا كالخو في اللاين دكتور ميت كان كالخا اوكي حجي ماتي خالخا هو تمسيت كتاتل سلت صنحكوسي بقى بصمونا كتاتل صنيحه بدعم يغني لنا حطنا كوسر انت مجمريا زبلكي وازي حقوسي ازي اغاطامه تفطيرو خلتياتنا بزخن راخب مخالنا ناي بحقي لوم بديوا ማለት سؤال ቀደም ክንፋለጥ ግባእ ነይሩ አጋጣሚታት አይፈቀደን ነህለ ግን ካብ ዙን ማያ ሓለፉን ዝውስኹ ማለት በትርእስቲ ብዙሕ ክዝረብ ዝከኣል ኣሎ እንዲ ንኣብነት ነዚ ምስ ጉጉይ ሓበሬታ ከመይ ጌርካ ክትመምት ትኽእል ምስ ዝብል ኣተሓሒዝካ ክብል ከኣል እዩ ግን ናይ ግዜ ሕቶን ድዩ ኣብ ተወሰነ ግዜ ክቐርብ ዝኽእል ኣዝዩ ብሉፅ ዝኾነ ኣስተምህሮ ሂባና ኣላ ሓብትና ከውስር ምናልባት ኣብዚ ናህና ሜድያ ፍልማይና ምስቲ ሓሳብካ ብነፃ ምግላፅ ዝባዕሉ ኣብቲ ባህልን እቲ ዕድላትን እውን ስለ ዘይፅንሐ ሕጂ ፍልማይና ምስኡ ንላለ ስለ ዘለና እቲ ኣብ ሶሻል ኣብዚ ማሕበራዊ ሜድያ ወፂእካ ሃሂልካ ምዝራብ ወይ እውን ናትካ ፕላትፎርም ከፊትካ ዩቲዩብ ዲገለ ከፊትካ ሳዕቤናቱ ብዘይገድስ ሰዓብ ስጋዕ ዝተረኽበ ናይ ጎስፕ ድዩ ወላ ኣነዓዓቢ መልእኽቲ ምሕላፍ ኣብቲ ሜድያ ምስታፍ ስዳርጋ ከምዚ እናተላመድካ ተምሃር ዓይነት እዩ ኮይኑ ፀኒሑ ማለት እወ እናተላመድካ ትሚልካ ስራሕካ ትሰርሕ ሳዕቤናቱ ባዕሉ ፍልጥ ተረካብ ዓድዮ ዓይነት እዩ ኮይኑ ፀኒሑ ብሰንኩ እውን ወለገሪኦም ተደቢሮም ማለት ተጠሊዖም ትማሊ ከምዚ ሓስብ ነይረ ከምዚ መሲልኒ በቕሬታ ይብሉ ገለ ይብሉ ሎሚ ግን ሓሳበይ ቀይረ ኣለኹ ብዘይ ዝኾነ ይኹን እንታይ ሽሙ ማለት ከምኡ ዓይነት መረዳእታ ኣሎ እሞ
እዚታት ምስ ግዜ ክእረም ምናልባት በተሃናፂ እቶም ተገዲሶም መልእኽቶም መዚኖም ከምዚ ሓብትና ክወስድ ክትብሎ ዝፀንሐት ነቲ ዝዛረቦ ዘለኹ ሕብረተሰብ እንታይ ዓይነት ዘደልድልን ዘተሓቋቁፍን መልእኽቲ ከመሓላለፍ ኢሎም ሓሲቦም መልእኽቶም ዘመሓላልፉ ብኦም ክትክኡ ተስፋ ገብር እቲ ስጋዕ ሕጂ ግን ብዙሕ ዕንወታት ኢና ርኢና ገለ ካብኡ እቲ ናቶም እቲ ገለ ውልቀ ሰባት ደበላሽዎ ጥራሕ ኣይኮነን እቲ ስቕታ ናይቶም ዝበዝሑ እውን እዩ እቲ ፀገም ምናልባት ሓሻ ሓደ ግዜ ዓሻ እንድሕር ዘይልካያሲ ፅቡቅ ዘሎ መሲልዎ ትሚሉ ክድግድገካ ይኽእል እዩ ሕጂ ኣብቲ ዓዊልካ ናይ ምዝራብ ፀገም ኣለና ማለት እዩ ርኡይ ፀገም ኣሎ ካልኣይ ኣብዚ እውን ሕጂ ደጊመ ክብላ ዝደሊ እዚ ኣብዚ ከውሰር እውን ደጊማ ነታ መጀመርያ ምእተው ዝበልክዋ ደጊማታ ፀኒሓ ስለዚ ናይ ክልቲኣትና ቃል ኮይኑ ዘሎ ሓደ በዓል ሞያ እንድሕር ወይ ዝኾነ እንድሕር ብፍላይ ቁርብ ሶሻል ስታንዲንግ ዘለዎ ብሞያ ድዩ ብትምህርቲ ድዩ ብገለ ወይ ብዚ መድያ ዝዋሳእ ሰብ እንድሕር ዝኾነ ዘረባ ተዛሪቡ እቲ ክንቀፍ ዝግብኦ ነው ክእረም ዝግብኦ ክሪቲሳይዝ ክኸውን ዝግብኦ ፐርሰናል ብዘይኮነ መንገዲ ማእረምታ ክወሃቦ ዝግብኦ ፈሪሕናዮ ምናልባት ከምዚ ሬፕራይዛል ፍሪሕና ዲና ዋላ ገለ ሰቂና ንብል ግዳ ሓቂ እዚ ሕጂ ብዚ ንዛረቦ ዘለና ውርዚ ብዝኾነ መንገዲ ዳ ይኹን እምበሪ ክንቀፍ ክንፀግ ኣብቲ ክመሓየሽ ዘለዎ ወይ ድማ ንክድገፍ ዘለዎ ክድገፍ ነዚ ሓሳባትና ፅቡቅ ማለት ይግባእ ከዓ እዩ ከምኡ እዩ ማለት እንድሕር ብዛዕባ ሃናፂ ዝኾነ ናይ ኤሊት ባህሊ ንኮስኩስ እንድሕር ትብል ኣሊኻ ማለት ኣማእዛኒ ዝኾነ ሓሳብ ዘለዎም መፂኦም ሲ ሓሳባቶም ኣቕሪቦም ካብኡ ከዓ ንመሚና እቲ ዝሓሸ ሓሳብ ክንመርፅ ዘኽእል ፕላትፎርም ይሃለውና እንድሕር ንብል ሃሊና እዞም ሰባት እዚኣቶም እቲ ዝዛረብዎ ዘረባ ካብቶም ሰባት ነፂልካ ነቲ ሓሳብ ናይ ምንቃፍን ናይ ምድጋፍን ናይ ምንፃግን ምሉእ መሰል ከም ዘሎ ከም ቅቡል ክንወስዶ ኣለና ሕጂ ብጥርኑፍ ብሽም ምሁራት ወይ ሞያውያን ኤርትራውያን ዝወፀ ንኣብነት ዝኾነ መግለፂ እንድሕር ጉጉይ ኮይኑ ከምኡታት ትዕዝብትታት ነይሩ ብዝሓለፈ እቲ መጀመርያ ነቲ ከምኡ ዓይነት ባህ ዘይብል ወይ ድማ ጉጉይ ግንዛቤታት ክነቕፎ ዘለዎ ወይ ክእርሞ ዘለዎ እቲ ተማዛኒ ተመሳሳሊ ደረጃ ሞያ ዘለዎ ምክንያቱ ሓደ ቅቡል ክኸውን ዝግብኦ መረዳእታ ኣለዎ ኣነ ባሓልኩም ኣለኹ ቅሬታ ካብ እቲ ናይ ከውሰር ኣይኮንኩን ኣብ ካልእ ገፀይ ከይደ ኣለኹ መስለኒ ግን ኣብ ምስ እዚ ክልቲኣትና ክንዛረበሉ ፀናሕና ዝተሓሓዝ ስለ ዝኾነ መንግስቲ እንድሕር በዲሉ እቶም ኤሊትስ ክብል ከለኹ ሕጂ ኢንትረስት ግሩፕስ ክኾኑ ይኽእሉ ዝተወደበ ኣካል ግን ብተፈላለየ ዓውዲ ዕምቆት ዘለዎ ኣብ ሓደ ዓውዲ ዝሰርሕ ኢልና ንውሰዶ ድሓን ነዚ ቅልል ዝበለ ዴፊኒሽን ክኾነልና ሕጂ እዚኦም የመን መንግስቲ ዝብድህዎ እዚኦም ቶም ኤሊትስ እዮም ዝብድህዎ ኖ ብሞያዊ ዝኾነ መንገዲ ክሪቲካሊ ይርእዎ ሕጂ እንታይ እዮም መንግስቲ ህዝቢ ብጉጉይ ፖሊሲታት ናይ መንግስቲ ወይ ምስጋይድ ዝኾነ ፖሊሲታት ናይ መንግስቲ ከይተበደሉ ከሎ እዚኦም ኣብ መንጎ ኮይኖም ነቲ ዘይንፁር መምርሒታት ድዩ ኣብ ቃላት ድዩ ኣብ ገለመለ ኣብ ፉትኖት ዲ ተሓቢኡ ዘሎ በርቢሮም ድርዒ ይኾንዎ ነቲ ህዝቢ እዚኦም ሰብ ሞያ ከብሉ ከለዉ ኸ ንህዝቢ መን ይከላኸለሉ እቶም ሰብ ሞያ ወይ እቶም ኤሊት ዝበሃሉ ነቲ ህዝቢ ዝከላኸልሉ ንሶም ክብድሉ ከለዉ ወይ ገለ ክፋል ካብኦም ክብድሉ ከለዉ ኸ መን ይከላኸለሉ ንህዝቢ ንሶም ባዕሎም እዮም ናይ መጀመርያ ክሪቲካል ክኾኑ ዝግባእ ኣብዚ ኣብ ኣካዴምያ እንታይ ኣሎ ቁሩብ ተናኺፍና ነርና ቅድም ምሳኻ ሽሻይ እዚ ዳብል ብላይንድ ሪቪው ሲስተም ዝበሃል ኣሎ ወይ ከምዚ ዝኾነ ፓብሊሽ ትገብር ከለኻ ሲ
እቶም መዛኑኻ ኣብታ ዓውዲ ዘለው ክጽሕፍ ከለኻ ንኦም ኢልካ ኢኻ ትጽሕፍ ንሶም እዮም ዝመዝንዎ ማለት እዩ ማዕረ ክንደይ ነቲ ዓውዲ ዝበቅዕ ኣብቲ ፍሮንቲር ናይ ፍልጠት ዲኻ ተዓይ ዘለኻ ገለመለ ኢሎም ዝመዝንዎ ማለት እዩ ሕጂ ነቲ ሳይንስ ዝበሃል ወይ ድማ ነቲ ፍልጠት ዝበሃል ዝፈሪ ፍልጠት ንሶም እዮም ወሓሱ እቶም መዛኑኻ ንኣኻ ብዳብል ብላይንድ ታሽሙ ዝመዝኑኻ ንሶም እዮም ወሓሱ ኣብዚ ከዓ ልክዕ ከምኡ ነቲ ኣብቲ ሞያ ዘሎ እቲ መዘንኡ ከይፈርሐን ከይተሰከፈን ብግሉጽ እዚስ ኣይፋል ኢሉ ናይ ምክልኻል ባህሊ ከነጥሪ ኣለና ጽቡቕቲ ግርም ስለዚ ብኣይ ወገን ወዲ ኣለኹ ክልቲኹም ናይ መጨረሻ ትብልዎ ለቦዋ መሳለ እንድሕር ኣለኹ ይዕድል ክበኩም እየ ተዘይ ኮይኑ ግን ነዊሕ ዝቆፀርናዮ ቅድሚ ወርሕን ገለና ቆፂርናዮ ሳልሳይና ክህሉ ነይርዎ ብምክንያት ናይ ስድራ ቤት ንሽተይ ፀገማት ኣይመፀናን ኮይኑ ግን ካልእ ግዜ ከፋፊልና እውን ነዚ ዛዕባታት ክንዛረበሉ ኢና ዋላ ምስ ካልኦት ሰባት ክሳብ ሕጂ ክትከታተሉ ብምፅናሕኩም ኣዝየ ዘመስግነኩም ነብሲ ወከፍ ተኸታታላይ ማለት እዩ ሰብስክራይብ ግበሩ ሼር ላይክ ግበርዎ ነዚ ቪድዮ ናብ ካልኦት ክባፅሕ ከዓ ዝከኣለኩም ግበሩ ስለዚ ኣነ ወዲ ኣለኹ ክብራት ዕዱማተይ يغنيلنا شيشاي كوسر أزي مسجن صبغ ليلة مو يلمدنا خا تسوى قبل دقاقي ما خنراقب باب تفلالي قطعنا انزا صبغ ليلة يكبر لنا دكتور فتوينا حكي an honor أنا كنت مع تقوي تن كلتا بوينت مور كقول حند اللي يزلغو إثنين يتعطلن نسو دما حادنت ناي حزبي زدالادل نمبر 1 قطر خلت دماني نتي هاجراوي ربحه كم حدا برايورتي جيرو زوسد بزين كلتا جيروم نتي سوشيال ميديا تزكايدو زوم إيرتراويان اب تيك توك يخونو اب فيسبوك اب يوتيوب اب كله سوشيال ميديا بحنت زقلصنايو كما يطبق نيرو مسلك انا حنزا دايبل قال عينت سوشيال كونتراكت دو تفرمهم نقولهم جينا نتا تليفونهم ويدا نتا لابتوبهم كيصعطوان كلو لايف كيخدو وي ريكورد كيغبروسي بجاكاتكم سوشيال كونتراكت زبحل وي دما وعل حبراوي وعل كبرت زلو سلام زلو ممعرق نتي سبسي بقى نت عصمو خا تخبرو زغبا ወይ ድማ ነቲ ሶሻል ሚዲያ ጽቡቅ ገርኩም ተጠቀሙሉ ጸርፉ ዘይብሉ ምንሻው ምንኣስ ዘይብሉ በጃኹም ፈሪምኩም ዚ قدم تفرمهم دحريتا تا ريكورد يصوتوا قبل بلا يحضر بس ودحنكم ثانك يو عدل زحفكمني يغني لك تغما قاي شيء ثانك يو باي باي تيك كير سلام اوكي